ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ መሊሰ ብዛዕባ ታክስ ዲክላሬሽን፣ ሽቶየርኤርክሌሩንግ ክነግረኩም ይደሊ። መኣስ እዩ መንግስቲ ቀረጽና ዝመልሰልና? እቲ ኣገባብ ኣብ ዝተፈላለየ ሃገር ብጣዕሚ ዝተመሳሰለ እዩ። ብናይ ቢዝነስ ድዩ ወይ ብናይ ውልቅኻ እቲ ሕጊ ዝተመሳሰለ እዩ። ኣይናይ እዮም ዝመልሱልካ፣ መኣስ እዮም ዝመልሱልካ? ኦፍ ኮርስ እንድሕር ከፊልካ ጥራይ ከኣ ንሙሉእ ዓመት እንድሕር ካብ መንግስቲ ትነብር ነርካ ክመልሱልካ ኣይክእሉን እዮም። እዚ ቀንዲ ነጥብታት ኣብ ዩቱብ ክሰቕሎ እየ ሎም ምሸት። ሶ እሱ ክትከታተልዎ ፈትኑ። እሱ ጥራይ ዘይኮነ ግን ቅድሚ ሕጂ ከማን መዓት ቪድዮታት ብዛዕባ እዚ ኣርእስቲ እዚ ሰሪሐ ኣለኹ። ኣፍልጦ እንድሕር ክተጥርዩ ደሊኹም ኣብ ዘዘለኹሞ ሃገር ክትርእይዎ ትኽእሉ ኢኹም። በርከ ይመሳሰሉ እዩ ካብ ዓዲ ናብ ዓዲ። እዚ ከምዚ ዓይነት ሕግታት ናይ ቢዝነስ ወይ ናይ ቀረጽ ወይ ናይ ክሬዲት ካርድ ኢልካ፣ ናይ ሹፋ ኢልካ፣ ናይ ዕዳ እንድሕር ኣለካ ኢልካ፣ ናይ ባንክ ዓለም ኢልካ ኩሉ ይመሳሰል እዩ። ኣብ ነብሲ ወከፍ ሃገር ዘለኻ ማለት እዩ። ኣነ ብዙሕ ግዜ ብናይ ጀርመን እንድየ ዘረዳእኩም፣ ናይ ጀርመን ከኣ ብዝያዳ ጽቡቅ ገይረ ስለ ዝፈልጦ፣ እንድሕር ኣብ ዓድኹም ሓቲትኩም ግን በቲ ናተይ ቪድዮ ተበጊስኩም፣ ልክዕ ዝተመሳሰለ ሕጊ ኣሎ። ክትሓትሉ ኣለኩም ኦፍ ኮርስ ማለት እዩ። ናይ ስዊድን ዲኻ ሉክሰምቡርግ ዲኻ ዘለኻ ዝተፈላለየ ሃገር ማለት እዩ። ስለዚ እቲ ሽም ከኣ እዩ ዝቕየር። ሹፋ ኣብዚ ዓዲ ሕጂ ሹፋ ኢና ንብሎ፣ ኣብ ካልእ ዓዲ ብላክ ሊስት ይብልዎ። መኣስ ኢኻ ብላክ ሊስት ትኣቱ? መኣስ ኢኻ ካብ ብላክ ሊስት ክትወጽእ ትኽእል? እንታይ እዩ እቲ ጠንቂ ከኣ ናብ ብላክ ሊስት ትኣትወሉ? እዚኢታት ኩሉ ዝተፈላለየ ፕሌይሊስት ኣለኩም ኣብቲ ዩቱብ ማለት እዩ። ንደቂ ጀርመን ጥራይ ኣይኮነን ተቐሪቡ። ስለዚ ኣነ ጥራይ እንታይ ክብለኩም ዝደሊ፣ ኣፍልጦ እንድሕር ደሊኹም ባዕልኹም ጽዒርኩም ስምዕዎ። ዘይተረድኣኩም ነጥቢ እንድሕር ኣሎ ኣብኡ ጸሓፉለይ፣ ወይ ሕቶ እንድሕር ኣለኩም ከምኡ እቲ ሕቶ ብቪድዮ መገዲ እንድሕር ክትገብሮ ደሊኻ ጸገም የብለይን። ከምዚ ናትካ ናይ ውልቅኻ ሕቶ ግን ካበይ እሞ ክሬዲት ክወስድ ዝኽእል ወይ ኣብ ሹፋ ኣትየ እሞ እንታይ እንታይ ክገብር ኣለኒ ኣነ ክትብለኒ ግን ከቢድ እዩ። ኣነ እቲ ብሓፈሻዊ ነጥብታት እየ ከረድኣኩም ዝኽእል እምበር በብሓደ ከም ዝሕሸካ ከም ዝግበር ክብል ኣይክእልን እየ። ግዜ ናተይ ዝደለየ ግን ኖኖ ናይ ግድን ምሳኽስ ክረዳዳእ ደልየ፣ እዚ ነጥብታት ኣይተረድኣንን እንድሕር ትብል ኮንካ ከዓኒ ግዜ ቡክ ክትገብር ትኽእል ኢኻ። መብዛሕትኡ ግን ኣነ ከምዚ ዝርድኣኒ ቅድሚ ሕጂ ከማን ዝሓተቱኒ ወይ ዝሓገዝክዎም ሓቂ ሓይሽ ኩሉ ኣብቲ ቪድዮ ኣሎ። ኣነ ከም ስምረት ስኒ ካብቲ ቪድዮ ዘሎ ንላዕልስ ብዙሕ ኣይብለኩምኒ። ስለዚ ቡክ ክትገብር ግዜ ከማን ኣብ ከምዚኢታት ኣየድልየካን በሃሊት እየ። ግዜ ወሲድካ ግን ክትሰምዖ ክትሪኦ እንዳጸሓፍካ ከኣ ገሊኡ ቪድዮታት ቀሊል ኣይኮነን ሓቂ ሓይሽ። ገሊኡ ክርድኣካ ከማን ይኸብደካ ኸውን፣ እቲ ቤሲክ ስለ ዘይብልካ ወይ ኣብቲ ኣረዳድኣ ከማን ምርድዳእ ናተይ ጎደሎ ይህልወኒ ወይ እቲ ኣርእስትታት ከማን ልክዕ ኣይኮነን። ኣብ ጽሕፈት ድዩ ወይ እቲ ኣርእስቲ ካልእ ክትከውን ዝግብኣ ትብሉ እንድሕር ኮንኩም ከማን ኣብ ታሕቲ ብትግርኛ ንጹር ትግርኛ ኣርእስቲ ሓድሽ ክትመርጹለይ ትኽእሉ ኢኹም። እዚ ከማን ካብ መጀመርያ እየ ዝብለኩም። እዚኣ ኣርእስትስ ከምዚኣ ምስ ሓሸትክ እንድሕር ኢልኩምኒ ኣነ ከማን መርሚረ እቲኣ ናትካ ኣርእስቲ ክቕይራ ይኽእል እየ ነቲኣ ቪድዮ እንድሕር ደጊፈያ እቲ ነጥቢ ናትካ እንድሕር ተረዲእኒ ማለት እዩ። ሶ ስለዚ ቀንዲ ከኣ ንዓና ኤርትራውያን ኣገዳሲ ዝብሎ እዚ ሽቶየርኤርክሌሩንግ ታክስ ዲክላሬሽን ንኣብነት ኣብ ጀርመን ንስድራ ቤትካ ኣቦኻ ድዮም ኣዴኻ ሰበይትኻ ደቅኻ ኣይ ቲንክ ኣባሓጎኻ ዓባይካ ከማን ንዕኦም እንድሕር ትሕግዞም ኮንካ ሪሲት እንድሕር ኣለካ ከኣ ይፍቀደልካ እዩ ካብቲ ታክስ ናትካ ከጉድሉልካ። ንኣብነት ኣብ ጀርመን ኣብ ናትኩም ዓዲ ከምኡ ድዩ ኣይኮነን ሕተቱ ኢኹም። ኣብ ታሕቲ ከኣኒ መልሲ ሕደጉልና። ነቲኦም ካልኦት ደቂ ዓድኹም ደቂ ሉክሰምቡርግ፣ ኖርዌይ፣ ሆላንድ ከምኡ ሕጊ እንተሎስ ሓጋዚ ይኾኖም ማለት እዩ፣ ሓበሬታ ይኾኖም ማለት እዩ። ሶ እዚ ንኣብነት ግን መኣስ እዩ ጥራይ ዝሰርሕ? ብሓዋላ ክትሰዶ የብልካን። ኣብ ከምኡ ሪሲት የድልየካ እዩ። መረጋገጺ ከኣ ናይ ብሓቂ ነዴኻ ወይ ነቦኻ ምዃኑ ነቲኦም ዝፍቀደልካ ክትመዝግቦ ማለት እዩ። ሶ እዚ ከማን ብኸምኡ ሓቂ ሓይሽ መብዛሕትኦም እዚኦም ወጻእተኛታት ቱርክ ድዮም ዓረብ ድዮም ኣብ ከምኡ ብጣዕሚ እዮም ዝዕወቱ። ኣባና ግን ብዙሕ ከምዚ ልሙድ ኣይኮነን። ስለምንታይ ሓደ ብሓዋላ ኢና ንሰዶ፣ ካልኣይ ነገር ሽቶየርኤርክሌሩንግ ኣይንገብርን ኢና፣ ታክስ ዲክላሬሽን ኣይንገብርን ኢና መብዛሕትና። ድማ ብዙሕ ግዜ ጌጋ ማይንድሴት፣ ጌጋ ኣተሓሳስባ ኣለና። በቲ ኮመንት እንደ ዘለልዮ ክላእ እዚኦም ኣበይ ክመልሱልካ፣ ክላእ እዚኦም ክፈል ኢሎምኒ። ያ እዚ ከዓ ምኽንያት ኣለዎ። እቲ ምኽንያት ከዓ ኣብቲ ቪድዮ ካ ትረኽቦ። ስለዚ ስኒ፣ ከምዚ፣ ክንደይ ከዓ ኣለዉ ዝተዓወቱ፣ 2000 ክንዲ ዝተመለሱኒ ዝብሉ ከዓ ኣለዉ። ረኣይዎ እቲ ኮመንት ቅድሚ ሕጂ ናይ ካልእ ቪድዮ፣ ክንደይ ቪድዮ እንድዮ ናይ ከምዚ ሰሪሐ። ኣብ ብሕልፊ ብቲክቶክ ከምኡታት ኮመንት ዝተፈላለየ ኣሎ። ናይ ገሊኦም ኤክስትሪም ኣይመልሱልካን እዮም፣ ናይ ገሊኦም ከዓ ክንዲ ዝመሊሶምለይ ዝብሉ ኣሎ። ሶ እዚ ከዓ መሊሰ ክነግረኩም ይደሊ። ክትፍትሽዎ ክጠቕመኩም ከዓ ተስፋ ይገብር። ሓሳባትኩም ከዓ ኣብ ታሕቲ ግለጹለይ። Thank you. Bye.